ፈለማ ሙሉእ ስምኪ፣ ኣበይ ተወሊድኪ፣ ኣበይ ዓቢኺ፣ ምስ ኩነታት ትምህርትኺ ዝተሓሓዝ ድሕረ ባይታ። መጀመርያ ሽመይ ሳሮን ሄስ ይበሃል። ኣብ ኣስመራ ተወሊደ 1997 ማለት እዩ። ካብ መዋእለ ህጻናት ክሳብ ኤለመንታሪ መባእታ ትምህርቲ ማለት እዩ ኣብ መንደፈራ ተማሂረ። ካብኡ ከዓኒ ካብ ሻድሻይ ክፍሊ ከዓኒ ነስመራ መጽየ ማለት እዩ። ናይ ጁኒየር ትምህርተይን ናይ ሰከንዳሪ ትምህርተይን ከኣ ኣብ ኣስመራ ወዲኤ ማለት እዩ። ኣስመራ ወዲኤ ከኣ 2014 ሳዋ ሃገራዊ ኣገልግሎተይ ክፍጽም ወሪደ። ኣብ መበል መበል 28 ዙርያ ወሪደ ማለት እዩ። ንስኺ ከም ጓል ኣንስተይቲ ተማሂርኪ ጽቡቕ፣ ካብ ኣስመራ እውን ወጺኺ ኣይትፈልጥን፣ ናብ ሃገራዊ ኣገልግሎት ኢኺ ከይድኪ ነይርኪ። ካብኡ ወጻኢ ግን ብስራሕ ኣይተንቀሳቐስክን። ሕጂ ሓደ ዓመት ኢኺ ኣብዚ ከባቢ ኣለቡ ዝርከብ ናይ ሕርሻ ዓዲ ዑመር ትሰርሒ ዘለኺ እሞ፣ ከም ጓል ኣንስተይቲ እንታይ ብድሆታት ጸኒሑ? እዋ፣ ሕጂ ብልጫታት ድዩ ጸኒሕኪ ዋላ ብድሆታት? ኩሉ ኣሎ። ሕጂ ማለት ትምህርቲ ምስ ወዳእኩ ካብ ኮሌጅ እየ ናብዚ መጽየ። ሓቂ ዘረባ ኮሌጅን ናይ ስራሕ ቦታን ብጣዕሚ ፍልልይ ኣሎ ማለት እዩ። ኣስመራ ዓቢኻ ንጋሽ ባርካ ክትመጽእ መጀመርያኻ ይኸብደካ እዩ። ምኽንያቱ እቲ ኩነታት ኣየር ኣሎ ቀዳማይ ነገር። ትርሓቅ ቦታ ኣሎ፣ እቲ ካብ ስድራኻ ምፍልላይ። ሕጂ ብዙሕ ብድሆታት፣ ካብ ኣወዳት ከማን ነዋልድ ቀንዲ ብድሆታት ከምዚ ናይ እንታይ ምብቕባቕ ባህሪ ድዩ ዋላ ናይ ምንፋቕ ባህሪ ወይ ናይ ዘይምጽዋር ባህሪ ኣለና ማለት እዩ። ሕጂ ደሓን ኣነ ናይ ቦታ ምቕባል ባህሪ ኣለኒ። ግን ብሓፈሻ ከም ሰብ ከምዚ ናብ ጋሽ ባርካ ክመጽእ ከለኹ መጀመርያ ብፍላይ ኩነታት ኣየር ማሲ ከምዚ ብጣዕሚ የጨንቐኒ ነይሩ ማለት እዩ። ከምዚታት ቦታ ከዓ ርእየ ኣይፈልጥን እየ። ሕጂ ሓቂ ንምዝራብ ማለት እዩ፣ ከምዚ መጀመርያ ምስ ኣተኻ ኣብዚ ከመይ ኢለ እዩ እዚ ቦታ ገለ ኢኻ ትብል። ከምኡታት ርኢኻ ስለ ዘይትፈልጥ ብዙሕ ከምኡ ኢኻ ትብል። ምስ ግዜ ግን ኣዳፕቴሽን ዝበሃል ኣሎ። እቲ ብድሆታት እንዳለመድካዮ ትኸይድ ማለት እዩ። እቲ ሓንቲ ዝፈትዋ ነገር ኣብዚ ቦታ እንታይ ከምዚ ብሞያይ ይሰርሕ ብምህላወይ፣ ከምዚ ሰብ በቲ ዝወድኦ እንድሕር ደኣ ይሰርሕ ተልዩ፣ እሱ እዩ እቲ ዝዓበየ ብልጫ ማለት እዩ። ሕጂ ካልእ ካልእ ፕሪቪሌጅስ ከም ዝጎድለና ኣሎ ከም ሰብ ማለት እዩ። ማለት ክማላኣልና ዘለዎ ማይለችን ዝምስገን እዩ ሓቂ ዘረባ። ካልእ ካልእ ነገራት ከም ሰብ ክማላኣልካ ዘለዎ ማለት እዩ። ደሓን እዩ። ከም ኣነ ከዓ ማለት እዩ ከም ሳሮን በቲ ሞያይ ጥዕና ናይ እንስሳ እሰርሕ ስለ ዘለኹ፣ ደሓን እየ። ድሕሪ ነተን ቁሩብ እዋን ኣጨኒቐናኒ ነይረን፣ እቲ ራሕቂ ቦታ፣ እቲ ኩነታት ኣየር፣ እቲ ከምዚ ሓድሽ ላይፍ ስታይል ናይ ጋሽ ባርካ ብምዃኑ፣ ከምዚ ኣብ ናይ ስራሕ ዓለም ከዓ ግድን ይኸብደካ እዩ መጀመርያ ክትኣቱ ከለኻ። ምኽንያቱ ኮሌጅ ካልእ ዓለም እዩ፣ ተምሃራይ ጥራይ ኢኻ ነይርካ። ኣብዚ ከዓ ንነብስኻ ንስኻ ጥራይ ኢኻ ሪስፖንሲብል። ሕጂ ንሳ ትኸብደካ፣ ባዕልኻ ኢኻ ትውስን ዝኾነ ነገር። ኩሉ ትገብሮስ ሳሮን እያ ትውስኖ ማለት እዩ። ሕጂ ከምኡታት ስለ ዝኾነ ክብድ ይብለካ ማለት እዩ። እዚታት ብድሆታት። ህይወት ኣብ ገዛኻ ንበይኑ እዩ፣ ህይወት ኣብ ቤት ትምህርቲ ንበይኑ እዩ፣ ህይወት ኣብ ዩኒቨርሲቲ፣ ህይወት ኣብ ሳዋ ዝተፈላለየ ነናቱ ህይወት ኣለዎ። እዚ ሕጂ ከዓ ኣብ ስራሕ ዓለም ከዓ ተመዲብኪ ኣለኺ። ንኣብነት ኣብ ቁሩብ ክላይመት ውዕይ ይብለኒ እሞ ጨነቐኒ ነይሩ ኣብ ዝሑል ከባቢ ስለ ዝዓበኺ ማለት እዩ። ከምኡታት ሕጂ ብድሆታት ግን ናቱ መቐረት ከዓ ኣለዎ። እቲ ሓደ ወገን። ምኽንያቱ ንነብስኻ እውን ክትፍትና ትደሊ ኢኻ፣ ቻለንጅ ክትገብራ ትደሊ ኢኻ እሞ ኣብ ከምዚ ኸ ከመይ ኢኺ? እዋ፣ ሕጂ ኣነ ኣብዚ ዓመት ገይረ ኣለኹ ማለት እዩ። ኣብቲ መጀመርያ ናይ ሃሩር ጉዳይ ገለ ማለት እዩ። ከምዚ ነቲ ናይ ሰብ ምልማድ ጉዳይ፣ ሶሻል ህይወት፣ ሶሻል ህይወት እኳ ብዙሕ ኣይጽግምን እዩ፣ ሓቂ ዘረባ። ኣብ ሓመልማሎ ምሳኻ ዝነበሩ ኢኻ ኣብዚ ትረኽቦም። ከምዚ እዚ ከባቢ ከዓ ደሓን ጥዑም እዩ እቲ ሶሻል ህይወት ማለት እዩ። ሕጂ እቲ መጀመርያ ክትጅምር ከለኻ ግድን ብድሆታት ኣለዎ። ደሓር ምስ ግዜ ግን ነብስኻ ኣዳፕት ገይራቶ ወይ ክኢላቶ ትርእዮ እሞ ይሕጉሰካ። ከምዚ ምሽ እዚ ከማን ክኢለ እዚ ሓሊፈ ኢልካስ ከምዚ ንነብስኻስ ሽግር ናይ ምቕባል ወይ ብድሆታት ናይ ምቕባል ዓቕሚ እንዳጥረየት ትኸይድ ከምኡ ትርእየላ እሞ ትሕጎስ ማለት እዩ። ማሲ ከምዚ ምስቲ ግዜ ተመኩሮኻ እንዳዓበየ፣ ከምዚ ፍልጠትካ እንዳዓበየ፣ ከም ዝኾነ ነገር ኩነታት ክትብድሆ ዘለካ ነገር፣ ክትሓልፎ ዘለካ ነገር ናይ ምቕባልካ እንዳዓበየ ይኸይድ ማለት እዩ። ኣብዚ ናይ ሓደ ዓመት ስራሕኺ ከመይ ነይሩ? ኣብ ኮሌጅ ከለና መብዛሕትኡ እቲ ኮርሳት መብዛሕትኡ እቲ ኮርስ ብክልሰ ሓሳባዊ ኢኻ ትወስዶ፣ ወላ ብተግባራዊ ይሃሉ ግን ውሑድ እዩ። ማስ ነታ ሻዕ እዋን ኢኻ እምበር ኩሉ ግዜ ብግብራዊ ትምሃሮ ኣይኮነን። ኣብዚ ምስ መጻና ግን ከም ክኢላታት ጥዕና እንስሳ ተመዲብና ነዘን ኣብ ዘለዋ ጥሪት ክንሕክም ማለት እዩ። ነቲ ብክልሰ ሓሳባዊ ትምሃሮ ነበርካ ኣብዚ ብግብራዊ ትሪኦ ማለት እዩ። ሕጂ ኩሉ እቲ ዝተምሃርካዮ ኩሉ ትሪኦ ማለት ኣይኮነን፣ ወይ ኩሉ ፈሊጥካዮ ማለት ኣይኮነን። ግን ምስ ግዜ፣ ምስ ስራሕ ዝወስደካ ኩነታት እንዳፈለጥካዮ፣ መድሃኒታት እንዳጽናዕኻ፣ ምኽንያቱ ቅድሚ ናብ ፊልድ ምውራድካ እቲ መድሃኒታት ጽቡቕ ጌርካ ብቲዮሪ እምበር ብክልሰ ሓሳብ እምበር ብግብሪ ኣይትሪኦን ኢኻ። ኣብዚ ግን ብዙሕ ግዜ ብተደጋጋሚ መድሃኒታት ትወግእ ወይ ትህብ፣ ብኣፈን ከም ዝሰትዮ ትገብር ማለት እዩ። ሕጂ እቲ መድሃኒታት ምስ ግዜ ጽቡቕ ጌርካ እንዳጽናዕካዮ ትኸይድ ወይ እንዳፈለጥካዮ ከዓ ዓይነት መድሃኒታት እንዳፈለጥካዮ ትኸይድ ማለት እዩ። እዚ ብልጫ ኣለዎ። እቲ ፍሉይነቱ ቁሩብ ክትጠቕስ ጸኒሕኩሞ ኣብቲ ስራሕ ምስ ኣተኺ ብቲዮሪ ክትመሃሮ ከለኻ ዋላ እውን ቁሩብ እውን ሓውሲ ፕራክቲስ ኣብ ዩኒቨርሲቲ ነርኩም ክኸውን ይኽእል እዩ። ኣብዚ ምስ መጻኻ ግን ኩሉ ብግብሪ እቲ ስራሕ ማለት እዩ። ሕጂ ቁሩብ ብድሆታት ነይርክ ዶ? እወ፣ ሕጂ ንኣብነት ካብቲ ብድሆታት ማለት እዩ ጽቡቕ ጌርካ መጀመርያ ምስ መድሃኒት ሽዑ ኢኻ ትላለይ። ኣብ ከመይ ዓይነት ቴምፕሬቸር ክተቐምጦ ኣለካ፣ ኣብዚ ደንበ ወፂኻ ኣብ ፀሓይ ገለ ክተቐምጦ የብልካ። ናብቲ መጀመርያ ምምፃእኻሲ ብዙሕ ነገራት ኣሎ ማለት እዩ። ምውጋእ ከዓኒ ከም ኣብ ፊልድ ወፂኻን ኣብቲ ቀደም ትምሃሮ ነበርካን ቀሊል ኣይኮነን። እቲ ኮንፊደንስ ዋላ ብብዝሒ ግዜ ምስ ደጋገምካ ገለ እዩ ዝጠርሕ። ሕጂ ምውጋእ ንኹሉ ሰብ የፍርሖ እዩ። ድሓር ግን ምስ ግዜ እንዳለመድካዮ እንዳለመድካዮ ትኸይድ ማለት እዩ። ኩሉ ዋላ ኣፈን ከፊትካ ምስታይ ነተን ጥሪት ገለ ምስ መጀመርያ ብድሆታት ኣሎ። ድሓር ግን ቅድሜና ሲኒየርስ ኣለዉ ግድን ኣብቲ ዝተመደብካዮ ደንበ ንሶም ጽቡቕ ገይሮም የላሙድኻ ማለት እዩ። እዚታት ብድሆታት ኣሎ። ጥሪት ክወልዳ ከለዋ እውን ሓገዝ ዘድልየን እዩ። ገለገለ እዋናት ብፍላይ ከዓ ናይ ከብቲ ክኸውን ከሎ ክብድ ዝብለሉ እዋናት ኣሎ። ኣብ ናይ ጠለ በጊዕ ብተዛማዲ ዝሓሸ ክኸውን ይኽእል እዩ። ኣብዚ እንታይ ኣበርክቶ ኣለኒ? ኦኬ፣ ኣነ እኳ ሕጂ ኣብ ፊልድ ቁሩብ መዓልታት እየ ሰሪሐ ማለት እዩ። ከምዚ ኣብ ናይ ምሕራስ ገለ ብዙሕ ኣበርክቶ ኣይገበርኩን። ኣብ ፋርማሲ እየ ኣትየ ድሕሪ 3 ወርሒ ሲ ኣብኡ ከለኹ ትኺለ ናብ ፋርማሲ እየ ሰሪሐ ማለት እዩ። ብሓፈሻ ግን ኣብቶም ኣብ ፊልድ ዝወርዱ ነቲ ናይ ሕርሲ ክድንጉየ ንኽእል፣ ሓይሊ ክውሕደ ንኽእል ከምኡታት ገለ ስለ ዘሎ ከም ኦክሲቶክሲን ናይ ሕርሲ መቀላጠፊ መድሃኒት ኣሎ። ከምኡ ይህብወን ነተን ቀልጢፈን ክወፅእ ማለት እዩ። እቲ ዕሸል ገለ ንክወፅእ ኦክሲቶክሲን መብዛሕትኡ ግዜ ዝጥቀሙሉ መድሃኒት እዩ። ንዐን ክሕግዝወን ነተን ዝተወልዳ ጥሪት ከዓኒ ኣብ ግቡእ ቦታ የቐምጥወን ማለት እዩ። ወይ ዝኾነ ናይ ምጥባው ሽግር ተገይረን ከዓኒ ቲዩብ ኣሎ፣ ጸባ ሓሊብካ ባዕልኻ ተጥብበን ማለት እዩ ነተን ዝተወልዳ። ኣብ ሰብን ኣብ ጥሪትን ሕክምና ይፈላለ ዶ? ካብ ትፍልልዩ ተመሳሳልነቱ ይበዝሕ። ምኽንያቱ ክልቲኡ ብዛዕባ ጥዕና ስለ ዝኾነ፣ ግን ከምዚ ሕጂ ናይ ሰብ እንታይ እዩ እቲ ዝስምዖ ጸገማት ወይ ዝረኣዮ ምልክታት ክነግረካ ክእል እዩ። ናይ እንስሳ ግን ባዕሉ ክዛረብ ኣይክእልን እዩ። እንስሳ ባዕልኻ ካብቲ ዘርእዮ ምልክታት ኢኻ ትወስድ ኣብኡ ከለኻ ማለት እዩ። ሕጂ ኣብ ከምኡ ክብድ ይብል ኣብ ናይ እንስሳ ማለት እዩ። ሰብ ባዕሉ ስለ ዝዛረበካ ድሓን ክገልጽ ይኽእል እዩ። ኣብ ናይ እንስሳ ከዓኒ ሳላታ ፍልልይ። ካልእ ከዓ ከምዚ ኣብቲ ዶዝ ናይ መድሃኒት ማለት እዩ። ሕጂ መብዛሕትኡ እቲ ንሕና ንጥቀመሉ መድሃኒት ኣብ ሰብ ትጥቀመሉ ኢኻ። ሕጂ ናብ ዝመጽእ መድሃኒት ብፍሉይ ንእንስሳ ተባሂሉ እዩ ዝስራሕ። ንእንስሳ ጥራይ ዘሎ ንሰብ ንእንስሳን ዝኸውን ከ ኣሎ፣ ግን መብዛሕትኡ ንእንስሳ ኢሉ እዩ ዝመጽእ። ሕጂ እቲ ዶዝ ግን ይፈላለ፣ እቲ ዓቐን ትቦ ማለት እዩ። ኣብ እንስሳን ሰብን ዝወስዶ ዓቐንሲ ይፈላለ። ወላ ትጥቀመሉ መርፍእ ኣብ እንስሳ ዓብዪ፣ ንኣብነት ኣብ ኣባጊዕ ንእሽተይ፣ ኣብ ከብቲ ከዓ ዓብዪ ገለ፣ ወላ እቲ ዓቐን ከዓ ከምኡ ሚዛን እንዳወሰኸ ክኸይድ ከሎ ከምኡ ይፈላለ ማለት እዩ። በቲ ሓደ ከዓ እንስሳ ስለ ዘይዛረብ ብጣዕሚ የደንግፀካ ማለት እዩ። ዋት ኣብ ጥዕና በፂሕካ ኩሉ ሓደ ክልቲኦም ሲ ውሑስ ጥዕና ክህልዎም ኣለዎም። ኮሊሉ ኮሊሉ ከዓ እቲ ዝሕረድ ስጋ ናብ ሰብ ስለ ዝኾነ ብጣዕሚ ጥንቃቐ ጌርካ ክትሕክሞም ኣገዳሲ እዩ ማለት እዩ። ሓኪም እንስሳ ክትኮን ከለኻን ብማዕዶ ክትሪኦም ከለኻን በበይኑ እዩ። እቲ ቃንዝኦም፣ እቲ ስነ ኣእምራዊ ኣቃውማ እውን ናይቲ እንስሳ፣ እቲ ሰብኣውነት እውን፣ እቲ ዝሕክም ዘሎ እንዳጥረየ እዩ ዝኸይድ መስለኒ። ናተይ ግምት እሞ እስኪ ኣብዚ ገለ በልኒ። ሕራይ፣ ኣነ ንቬተሪናሪ ሳይንስ ክመርጽ ከለኹ ካብ ንእሽተይ እንስሳ ፈቱ ስለ ዝነበርኩ እየ ብኸምኡ ክውድእ ነይሩ ሓሳበይ። እንስሳ ስለ ዝፈቱ፣ በቃ ቬተሪናሪ እየ ዝውድእ እየ ዝብል ነይረ። ከምኡ ከዓ ከም ፍቓድ ኣምላኽ ከዓ ቬተሪናሪ ሳይንስ ኣትየ ብኸምኡ ወዲአ ማለት እዩ። ኣነ ሕጂ እዛ ዓውደይ፣ ብጣዕሚ እየ ዝፈትዎ። ሕጂ ከምዚ ምሻሎ እንድሕር ደኣ ፍቕሪ ናይ እንስሳ ተሊካ ዋላ ክትሕክመን ከለኻ ደስ እናበለካ ኢኻ ትሕክመን። ዋላ ሓቂ ዘረባ ዋላ ዘይግደስ ዝነበረ ብዛዕባ እንስሳ ኣብዚ ምስ መፅእ ሓሚመን ገለ ምስ ረኣየን ከምዚ ናይ ድንጋፀ ባህርያት ሲ የርኢ እዩ እቲ ሰብ። ሕጂ ከምዚ ብማዕዶ ሰብ ክርእየካ ከሎ ናይ እንስሳ ደኣ እሞ እንታይ እንስሳ ደኣ እንታይ ሕክምና ኣድልይወን ገለገለ ናይ ሰብ እምበር ናይ እንስሳ ደኣ እዩ ዝብል። ግን ተዘዋዊሩ ዋላ እተን እንስሳታት ሲ ናብ ሰብ ከም ዝምገባ ወይ ንሰን ተሓሚመን እቲ ሰብ ሕጂ ንኣብነት ኣብ ከልቢ ራቢስ ዝበሃል ሕማም ኣሎ። እንድሕር ደኣ ንሱ ክፍወስ ተዘይክኢሉ ብቫክሲን ክፍወስ ተዘይክኢሉ እቲ ሰብ ከዓኒ ድሕር ደኣ እቲ ከልቢ ተነኺስዎ ግድን እዩ ዝሓምም። ሕጂ ከምዚታት ነገራት ዘይተውሕስ ተኾንካ ኣብቲ ጥዕና ናይ ሰብ እውን ሃሳይ እዩ ማለት እዩ። ንኣብነት ቁርዲድ ዋላ ኣብ ከልቢ ናይ ገዛኻ ትሕዞ ቁርዲድ ቁንጪ ገለ ተሊኦም እንድሕር ደኣ ንዓም ተዘይሓኪምካዮም ናብኻ እዮም ዝመፁ ማለት እዩ። ሕጂ ከምኡታት ስለ ዘሎ ግድን ብፅሬት ክትሓዝ ዘሎ ወይ ብክንክን ክትሓዝ ኣለዎ እንስሳታት። ከምዚ ኣብ ዓድና ብዙሕ ኣይኮነን እምበር ኣብ ካልእ ሃገራት ኣኒማል ዌልፌር ዝበሃል ኣሎ። ብጣዕሚ እዮም ዝከናኸንዎም ማለት እዩ። ኣይ ሆፕ ኣብ ሃገርና ከዓ ከምኡ ይኾነልና ይኸውን ማለት እዩ። ኣብ ኣተሓሕዛ እንስሳ ኣብ ርህራሄ ድዩ ኣብ ምጭካን ድዩ? እቲ ኣተሓሕዛ ናይ ሕብረተሰብና ከመይ ትግምግምዮ እስኺ? ኣብቲ ሞያ ስለ ዘለኺ ምስ እንስሳታት እውን ስለ ትውዕሊ ዳርጋ ምስ ዝሓመሙን ምስ ጥዑያትን ሰብ ከም ምውዓል ምስ ጥዑያትን ሕሙማትን እንስሳታት እውን ትውዕሊ ስለ ዘለኺ። ብሓፈሻ ኣብዚ ከባቢና ኣብዚ ይሓይሽ ናይ እንስሳ ማለት እዩ። ኣብዚ ሕጂ፣ ካብዘን ጠለበጊዕ ገዲፍካ ማለት እዩ ደማሙ ገለ እውን ኣለዋ። ሕጂ ነዘን ደማሙ ብፍሉይ ኣዋልድ ገለ እየን ዝከናኸነአን ካብቶም ኣወዳት ማለት እዩ። ሞርሲ ኣብ ኣዋልድ ሓይሽ፣ ከም ዝረኣኽዎ ማለት እዩ እቲ ርህራሄ። ወላ ኣብ ከባቢና ሕጂ ኣብ ገዛና ተኾይኑ ብእንስሳ ይግደሱ እዮም። ኣብ ከምኡ ከባቢ ስለ ዝዓበኹ ኣነ ሕጂ ከምዚ ብእንስሳ ገለስ ደሓን እየ። ከም ብጣዕሚ ዝግደሱ ፋሚሊ እዮም። ከልቢ ገለ ድሙ ገለ ወላ ይዓቢ ነይረ እየ ካብ ብንእሽተይ ወላ ክሳብ ሕጂ ማለት እዩ። ኣብ ጥሪት ዘሎ ከባቢ ዲኺ ዓቢኺ? ኣይ፣ ኣይኮንኩን ኣስመራ እንደ ዓብየ፣ ግን ከምዞም ፔትስ ዝበሃል ማለት ናይ ገዛ ከም በዓል ድሙ ከልቢ ግን ደስ ይብሉ ድዮም። ከምዚ ካብ ናይ በረኻ ገለ ከምዚ ማንቲለ ገለ ገለ ከምኡታት ደስ ይብሉን እዮም። ብፍሉይ ከዓ ሓወቦይ ኣሎ ማራ ዝፀለወን ብዛዕባ እንስሳ ብጣዕሚ ዝግደስ ማለት እዩ። ወላ ብዛዕባ ናተን ጥዕና ሕክምና ብፍሉይ ዝከታተለን ማለት እዩ። ሕጂ ከምዚ ብኸምኡ ስለ ዝዓበኹስ ብጣዕሚ ደስ ዝብለኒ ወይ ግደስ እየ። ክትሪኦ ከለኻ ግን፣ ኣብ ናህና ሕብረተሰብ ማለት እዩ ብዛዕባ እንስሳ ብዙሕ ዝግደስ የለን። ብፍላይ ቁሩብ ኣብ ጥሪት ይሓይሽ እምበር ከም ከልቢ ድሙ ገለ ገለ ሲ ካብቲ ቀደም ሕጂ ይሓይሽ። እቲ ሬት ክትሪኦ ከለኻ። ምናልባት ኣብ ከልብን ድሙን ዝያዳ ተተኩር ኣለኺ፣ ኣብቲ ካልእ እንስሳታት ከ ኣብ ኣተሓሕዛና ከመይ እዩ? ንኣብነት ኣብቶም ጥቕሙና ጥራሕ ዲና ለዋሃት ዋላ ንዕኦም እውን ኣብ ኣመጋግብኦም፣ ኣብ ክንክኖም ናይ ማይ፣ ኣብ ፅሬቶም? ኣነ ሕጂ እኳ ሓቂ ዘረባ ኣብ ጥሪት ዝርከቡ ከባቢ ኣይዓበኹን እንዴ፣ ግን ከም ዝሪኦ እቲ ፅሬት ብዙሕ ዝነኣድ ኣይኮነን። ማለት እቲ መቐረቢ ማይ ገለስ ብግቡእ ኣይከታተሎን፣ ወላ ኣተሓላልባ ከም ግቡእ ከም ናትካ ስራሕ ኢደ ተሓፂበ ግድን ክሓልቦ ኣለኒ ገለ ዝብል ኣተሓሳስባ ብዙሕ የለን ኣብ ሕብረተሰብና። ከምዚ ወላ ኣብዚ ትሪኦ ኢኻ እቶም ጓሶት እኒኦም ዝሓልቦ ኣብ ፅሬት ብዙሕ ኣይግደስን እዮም። ክተገድዶም ኣለካ እተን ናይ ፀባ ዘለዋ ዝተመደባ ማለት እዩ እምበር ብዙሕ ዝነኣድ ኣይኮነን ፅሬት ወላ እቲ ደንበ ገለ መለሲ። ብክልተ ሓሳብ ንእንስሳ ከመይ ክትሕዞ ኣለካ? እንስሳ እኳ፣ ንኸዓቢ ማለት እዩ ወይ ንፕሮዳክሽን ንምፍራይ ተኾይኑ ኩሉ ግዜ መድሃኒት ብዙሕ ፅቡቅ ኣነ ተመራፂ ኣይብሎን እየ መድሃኒት ኣብ እንስሳ ይኹን ኣብ ሰብ። እቲ ፅቡቅ ነገር እንታይ እዩ? እንድሕር ኣብ ዳይት ኣብ ኣመጋግብኡ ኣብ ማይ ምሃብ ግቡእ ምክትታል ተጌርካሉ ሕጂ እሱ እዩ እቲ ዝሓሸ። ምክንያቱ፣ ኩሉ ግዜ ሕማም በመጋግባኻ፣ ወይ ብትሰትዮ ወይ ብትበልዖ ነገራት እዩ ዝመፅእ። ወይ ዓቐን ተብዝሕ ወይ ዓቐን ተውሕድ ይውሕደካ። ከምዚ ከምዚ ውሕደካ፣ ቪታሚን ውሕደካ፣ ሚነራል ውሕደካ፣ ወይ ፕሮቲን ውሕደካ፣ ወይ ስብሒ ውሕደካ፣ ወይ ከዓ ይበዝሓካ። ከምኡ ምስ ኮነ እዩ እቲ ሕማማት ዝመፅእ ማለት እዩ። ተውሒዱ ናብ ድርቂ ተኣቱ፣ ተበዚሑ ከዓ ናብ ምሕፋስ ተኣቱ ማለት እዩ። ሕጂ ኣብቲ ፅቡቕ ለቨል ክትሕልዎ ትኾንካ ግን ቀዳማይ ኣገዳሲ መግቢ እዩ። መግቢ ብግቡእ ኮንሰንትሬት ድዩ ክወስድ ዘለዎ፣ ራፌጅ ድዩ ክወስድ ዘለዎ፣ በቢሲዝኑ እንታይ ክወስድ ኣለዎ ግድን ክትከታተሎ ኣለካ ማለት እዩ። እንተሓሚሙ እውን ካብ ዝኾነ መድሃኒት ተቐዳዲምካ ምሃብ እንታይ እንታይ ጎዲልዎ ትርኢ። ንኣብነት እንድሕር ዳ ዴፊሽንሲ ናይ ቪታሚናት ተልይዎ ካብ መድሃኒት ምሃብ እቲ መግቢ ክትቅርበሉ ይበልፅ። ምክንያቱ መድሃኒት ዝተመስርሐ እንድዩ ግድን ኬሚካል ኣለዎ። ሕጂ ሳይድ ኢፌክት ግድን ኣለዎ መድሃኒት። ከምኡ ስለ ዝኾነ ቀንዲ እታ ጥዕና ትበሃል ብመግቢ ማይ ከዓ ፅሬቱ ዝተሓለወ ማለት እዩ። ብግቡእ ከዓ ክወሃብ ኣለዎ። ከባቢ ፅሬት ከዓኒ ግድን ኣገዳሲ እዩ። እንስሳ ይዛረብኒ ክሓምም ከሎ እውን ሓሚመ ይብልኒ። ስለዚ ካብ ሓኪም ናይ ሰብ ሓኪም ናይ እንስሳ ዝያዳ ብድሆ ዘለዎ ኮይኑ ዝስማዓኒ ንዓይ። እስከ እቲ ምልክታት ሕማም ናይ እንስሳ እንታይ እዩ? ንኣብነት ኣብ ኣባጊዕ እንታይ ዓይነት ምልክታት ተርእያ? ኣብ ኣጣል፣ ከምኡ እውን ኣብ ጥሪት፣ ኣብ ከብቲ፣ ካልኦት እንስሳታት ተለዎም እንታይ እዩ ምልክታተን እስከ ንገርኒ። እዎ፣ ሕጂ እቲ ምልክታት ካብ ሕማም ናብ ሕማም እንድዩ። ሕጂ መብዛሕትኡ ዝረአ ሕማማት ሕጂ ረስኒ ገለ ከምዚ ጌርካ ሒዝካ ብላዕሊ ሒዝካ ክትፈልጠን ኣይትኽእልን ኢኻ። ግድን ክትዕቅነን ኣለካ። ኣብ ሬክተም ኣእቲኻ ግድን ክትዕቀን። ኣብ ከሎ ዝረአ ሕማማት ግን ንኣብነት ውፅኣት ተኮይኑ ግድን ኣብቲ ቀለን ትሪኦ ኢኻ። ቀጢን እንተኮይኑ ወይ ዝኾነ ማይ በዚሕዎን ገለ ክኸውን ይኽእል እዩ። ከምዚ እንድሕር ደኣ ማራ እንታይ ዝበሃል እንተኮይኑ ደምን ገለ እንተልይዎን ከዓኒ ብሕማቕ ምግቢ ወይ ዝተበከለ ምግቢ ተበሊዐን ገለ ማለት እዩ። መንፋሕቲ ናይ ከብዲ ኣሎ። ካልእ ከዓኒ ከምዚ ርእስኻ ናይ ምድናን ዲፕሬሽን ፀቕጢ ማለት እዩ። ግድን ከምኡ ከዓ ይስምዖም እዩ። ወይ ድኻም፣ ናይ ድኻም ምልክት ገለ ነብሶም ኣካይዶም ይቕይሩ። ወይ እግሮም ተቆሲሎም ይሕንክሱ። ሕጂ ንኣብነት ካልእ ከዓ ናይ ረኽሲ ሕማማት ኣሎ፣ ፉትሮት ዝበሃል። ሕጂ ንሱ ተልዮም ብውሽጢ እዩ ማይ እዚ መግሊ ዝመልእ። ከምኡ እንተኮይኑ ሕጂ ይሕንክሱ። ርእሰን ዕንክሊል የብልኦ፣ ኢስትረስ ኦቪስ ዝበሃል ኣሎ። ሕጂ ኣብ ኣባጊዕ ዕንክሊል ይብላ። ሕጂ ከምኡ እንተኮይነን ናይ ኢስትረስ ኦቪስ ዝበሃል ኣሎ። ዕንክሊል ገለ እዩ ዝብለካ፣ ርእስኻ ኮለል ገለ ብላ። ሕጂ ከምኡታት ዓይነት ምልክታት፣ ፍሉጥ ምልክታት ኣሎ ማለት እዩ። ናይ ቁርዲድ የንጨራርዎን ከምዚ መርዘን የንጨራርዎን መርዘን ዓይነት ማለት እዩ። ናይ ቁርዲድ እንተኮይና ኣብኡ ከሎ ትሪኦም ኢኻ ኣብቲ ኣካላተን ማለት እዩ። ገሊኡ ናይ ውፅኣት ምልክት ከዓኒ ብፓራሳይት ማለት እዩ። ካብ ሳዕርታት ዝረኽብዎ ሓሳኹ ገለመለ ብኡ ዘውፀን ኣሎ። ካብኡ ተመርኪስካ ከዓኒ መድሃኒት ትበን፣ ኣካይደአን ይቕይራ፣ ጠጠው ኣባህለን ይቕይራ፣ ከምኡታት ማለት እዩ። ስለዚ እዚ ምልክታት እዚ እንድሕር ርኢኻለን፣ ናይ ሕክምና ላቦራቶሪ ከዓ ስለ ዘይብልኩም ንስኹም በቲ ተምሃርኩሞ ከምዚ ተኮይኑ ከምዚ ዝብል ኣወሃህባ መድሃኒት ዲኹም ትጥቀሙ ዘለኹም ዋላ ካልእ ኣገባብ? ሕጂ ኣብቲ መድሃኒት ፅቡቕ ነገሩ እንታይ ኢንዲኬሽን ኣሎ። ሕጂ ሓንቲ መድሃኒት ምሻላ ናታ ሊፍሌት ኣለዋ ወረቐት፣ እዚ ንከምዚ ከምዚ ይጠቅም፣ ንከምዚ ከምዚ ዓይነት ባክተርያ ይጠቅም፣ ንከምዚ ዓይነት ሕማም ይጠቅም ኢሉ ይነግር እዩ። ሕጂ ከምኡ ኢሉ ስለ ዝነግር ሓገዝ ኣለዎ። ሕጂ ግን ንሱ ጥራይ ኣይኮነን እቲ ኣገዳሲ። ሕጂ ገሊኡ ዋላ ሪፈር ጌርካ እቲ ክሊኒካል ሳይን እቲ ዝረአ ምልክታት ምስቲ ሕማም እንድሕር ዳ መሳሰል እንተኮይኑ ከምዚ ክኸውን ዝኽእል ኢልካ ይወሃብ እዩ፣ ብጌስ ማለት እዩ። ንሳ ክትከውን ትኽእል እንድያ እቲ ሕማም ኣክቹሊ፣ ግን ዘይክትከውን ከዓ ትኽእል እያ። ማለት ገሊኡ ሕጂ ዝመሳሰል ኣሎ ክሊኒካል ሳይንስ። ሕጂ ከምኡ እንተልዩ ሲ ጥንቃቐ ዘድልዮ ነገራት ስለ ዝኾነ እቲ ላብ ግድን ኣገዳሲ እዩ። እቲ ሓደ ፅቡቕ ነገር እውን እቲ ሊፍሌት ገለ ስለ ዘሎ ወይ ከዓ ፍሉጥ ነገራት፣ ፍሉጥ ሕማማት ሕጂ ተልዩ ንኣብነት ናይ ሕርሲ ተፀጊማ ኦክሲቶክሲን ክትባ ትኽእል ኢኻ። ወይ እንድሕር ደኣ ተዓቢራ ቪታሚን ቢ ኮምፕሌክስ ዝበሃል ኣሎ ወይ ቪቶል ገለ ዝበሃል ኣሎ፣ ንሱ ትወግአን ትኽእል ኢኻ። ሕጂ ከምኡታት ፍሉጥ ነገራት ተልዩ ደሓን እዩ። ሕክምና ሳይንስ ወይ ከዓ እዚ ቬተሪነሪ ሜዲሲን እንብሎ ከመይ ዝበለ ዓውዲ እዩ? ብርግፅ ከ ነየን ነየን እዩ ዘፅንዕ? ቬተሪነሪ ሜዲሲን ኣብ እንስሳ ኮይኑ እምበር ልክዕ ከም ናይ ጥዕና ናይ ሰብ ማለት እዩ። ብዛዕባ ኩሉ እዩ ዘፅንዕ ከዓ። ኩሉ ማለተይ ብዛዕባ መድሃኒት የፅንዕ፣ ብዛዕባ ጥንስን ሕርስን የፅንዕ፣ ብዛዕባ ኩላኣዊ ጥዕና ናይቲ እንስሳ ብውሽጣዊ ይኹን ደጋዊ ይኹን ኩሉ የፅንዕ ማለት እዩ። ወላ ክወስዶ ዘለዎ መግቢ ወላ እውን የፅንዕ እዩ። ኩሉ እዎ ፅሬተን ኩሉ፣ ኩሉ። ምኽንያቱ፣ ወላ ኣብቲ ፕሮዳክሽን እውን እንታይ ክትገብር ኣለካ፣ ምስቲ ዝበልዖ መግቢ እውን እንታይ ዓይነት፣ ማሲ፣ እንታይ ዓይነት ቪታሚን ወይ መግቢ እንታይ ዓይነት ክትጥቀም ኣለካ። ኩሉስ፣ እንታይ እዩ ዝበሃል፣ እንታይ እዩ፣ ኣኻኺቡ ዘጽንዕ እዩ። ዋላ ሕጂ ንሕና ቬትሪናሪ ከለና ናይ ፕሮዳክሽን ንምሃር ነርና ኢና። ምኽንያቱ ምስኡ ተኣሳሰር ስለ ኣኒማል ሳይንስ እንድዩ። ኣኒማል ሳይንስ ከዓ ምስኡ ስለ ዝተኣሳሰር ሕጂ ከምዚ ናይ ፖልትሪ፣ ናይ ዋላ ናይ ደርሆ ፖልትሪ ዲዚዝ ወይ ፖልትሪ ፕሮዳክሽን ንወስዶ ነርና ኢና ማለት እዩ። ሕጂ፣ ብዛዕባ ኩላዊ እዩ ዘጽንዕ ማለት እዩ። ምስኡ ዝተሓሓዝ ንኣብነት እዚ ሕጂ ውሽጣዊ ሕማማት ናይ እንስሳ ኢና ንብል ዘለና። ብመጉዳእቲ፣ ብማህረምቲ፣ መውጋእቲ፣ እውን ብፍላይ ኣብ ገለገለ ናይ ወጻኢ ኣብ ዝተፈላለየ ፊልምታት፣ ንእንስሳ ዘገዳም ከይተረፈ መጥባሕትታት ዝገብሩ ኣለዉ እሞ እሱ ምስዚ ድዩ ዝጠቓለል? እዋ፣ ምስዚ እዩ ዝጠቓለል። ምኽንያቱ፣ ወላ ኣብ ናይ መስበርቲ ሕጂ፣ ናይ መስበርቲ ናይ መጉዳእቲ ክትሕክም ከለኻ መብዛሕትኡ ምስ ሰርጀሪ እዩ ዝተኣሳሰር ማለት እዩ። ዓጽሚ ይስበር፣ ወይ ዝኾነ፣ ኣካላት ይጉዳእ። ሕጂ ንዓጽሚ ልክዕ ከምዚ ንሰብ ትገብረሉ ብጀሶ ጌርካ ወይ ዕንጨይቲ ጌርካ ተዕርየሎም ኢኻ። ሕጂ ምስ ሰርጀሪ ገለ ዝተኣሳሰር እዩ ግድን። ወላ ሕጂ ኣብ ንሃና እኳ ምስ እንስሳ ዘገዳም ብዙሕ፣ ሕክምና ብዙሕ ኣይተኣታተወን ዘሎ። ኣብዚ ግን ብዛዕባ ኩሉ ዘጠቓለለ እዩ። ወላ ዝኾነ ቁስሊ ወይ ጥይት ሃሪሞ ወይ ዝኾነ ዕንጨይቲ ሃሪሞ ግድን ናብዚ ቦታ ወላ ከምኡ እንተልየን ክሕከማ መፅአን። ሕጂ ኣግማል ኣብዚ ዝኾነ ተተሃሪመን ገለ ናብዚ መፅአን ወይ ከይዶም ኣብዚ ይሕክሙ እዮም። ከምዚ ኣብ ኣለቡ ገለ ከምኡ ተጋጢሙ ሕጂ ከይዶም ይሕክሙ እዮም ማለት እዩ። ስለዚ እቲ ሕርሻ እንስሳ፣ ስፍሕ ዝበለ ዓውዲ እዩ ክትብል ከሎ፣ ሕጂ ነዚ ዘጠቓልል ኩሉ ተማሂርኩሞ ዶ? ንእንስሳ ዘገዳሙ፣ ንእንስሳ ዘቤት፣ ንዝተፈላለዩ እንስሳታት ዘጠቓልል እዩ እቲ ሕክምናዊ ትምህርቲ? እዋ፣ ኣብ ቲዮሪ ከምኡ ኢና ተማሂርና። ሕጂ እቲ ቬትሪናሪ ክበሃል ከሎ ጥዕና እንስሳ እንድዩ። ሕጂ ኣብ ጥዕና እንስሳ ኸዓ እንስሳ ዘገዳምን እንስሳ ዘቤትን ገለ ዝበሃል የለን እንድዩ። ሞስትሊ ኣብቲ እንስሳ ዘቤት ይጸቅጥ። ወላ ኣብቲ ቲዮሪ ክንመሃሮ ከለና ሞስትሊ ኣብኡ እዩ ዝጸቅጥ ማለት እዩ፣ ወይ ኣብቲ ዝብላዕ ስጋ እዩ ዝጸቅጥ። ሕጂ ንኣብነት በዓል ማንቲለ ገለገለ ኣለዋ እንዴ፣ በዓል ከልቢ ድሙ ገለ ከዓ ኣለዉ ካብቶም እንታይ ዝበሃል ማለት እዩ። ብሓፈሻ ግን ቀንዲ ኣብቲ ሰብ ዝርከቡ፣ ያው ዝጸቅጥ እምበር ንኹሉ ይምልከት እዩ እቲ ትምህርቲ ማለት እዩ። ክምህሩ ከለዉ ግን ኣብኡ እዮም ዝጸቅጡ። ሕጂ ምስዚ ክትብል ንጸናሕኺ፣ መንግስቲ ዝተፈላለየ ናይ ሕርሻ ቦታታት ይገብር ኣሎ። ምርባሕ ኸ ብፍላይ ናይ ጥሪት ከብቲ ንበለን፣ እቲ ዝብላዕ ናይ ስጋን ናይ ጸባን ጥሪት፣ ኣባጊዕ፣ ኣግማል ምስኡ ዝተሓሓዝ የፍሪ ኣሎ ብዓቕሙ ማለት እዩ። ምስዚ ግን ክማላእ ዘለዎ ብዙሕ ነገራት ኣሎ። ሕጂ ኩሉ ብሓንሳእ ከይትጅምሮ ትኽእል ኢኻ። በዚ እዚ ተጀሚሩ ዘሎ ከመይ ትርእዮ እስኺ? ምርግጋሱ። ሕጂ እቲ ናይ ጥሪት ምርባሕ፣ ኣይድያ ጽቡቕ ኣይድያ እዩ። ማለት ሕጂ እንድሕር ደኣ ብብዝሒ ጥሪት ተራቢሖም ነቲ ህዝቢ እውን፣ ብርትዓዊ ዕዳጋ ይፍነዋሉ ኣለዋ ማለት እንድዩ። ከምኡ እውን ናይ ጥዕና ሞያውያን ስለ ዝምድቡ ዘለዉ ሓደ ጽቡቕ ነገር እዩ ማለት እዩ። እዚ ክኸውን እንተኾይኑ ግን፣ ናይቲ ከባቢኻ ጽሬት ኣገዳሲ እዩ። እቲ ዝነብራሉ ደንበ ጽሬት ወይ ናቱ ስትራቴጂካዊ ቦታ ዋላ ቴምፕሬቸር ኩሉ ማለት እዩ፣ ኣገዳሲ እዩ ማለት እዩ። ማለት ሕጂ ኣብ እቲ መግቢ ናይ እንስሳ ኸ፣ መግቢ ናይ እንስሳ ሕጂ፣ ፍሉይ ከምዚ ንምርባሕ ተባሂሉ ሕጂ ንኣብነት ንምስባሕ ወይ ንጸባ ተባሂለን ዝቕረባ ብፍሉይ ንዐን ክቕረበለን ኣለዎን። ወይ ሕጂ ንኣብነት ይወፍራ እየን ኣብዚ ዘለዋ እንስሳታት ሕጂ ርሑቕ ቦታ እየን ዝወፍራ፣ ብጣዕሚ ርሑቕ። ሕጂ ካብኡ፣ ብጣዕሚ ደኺመን ዝምለሳሉ፣ ከባቢ እዩ። ሕጂ ካብ ከምኡ፣ ኣብ ቅርብ ዝበሉ ቦታታት፣ ዝምገባሉ ወይ ንዐን ቀረብ ዝኸውን፣ ክቕረበለን ኣለዎ ማለት እዩ። ጽቡቕ ንኽፈርያ። ሃገርና እንድሕር ርኢና ኤርትራ ብዙሕ ውዳታት ሓሊፋ እያ። እቲ ኣካይዳና እውን ፍሉይነት ኣለዎ። መትከል ናይ መንግስቲ እንድሕር ርኢናዮ ኩላ ነገር ባዕሉ ክገብራ ርእሰ ምርኮሳ እዩ። እቲ ዕበ ተብል ንዕኡ እውን ገሊኡ እውን ሓደ ሓደ ግድን ክማልኣሉ ኣይክእልን። ገሊኡ እውን ከምዚ ትራይ ኤንድ ኤረር እውን ትገብሮ፣ ገለ ክትከስር ትኽእል። ግን ኣብ መወዳእታ እቲ መትከል ዘሐጉሰካ እዩ። ከም ውልቀ ሰብ ኣነ ክሪኦ ከለኹ ምስ ከምዚ እንድሕር ርኢናዮ፣ ኣመጻጽኣና ተርኢናዮ እውን፣ ናጽነት ኤርትራ ንምምጻእ ብዙሕ ነገር እዩ ተሓሊፉ። ምኽንያቱስ ከም ሃገር ኢኻ ኣብ መወዳእታ ዘይነበረት ሃገርሲ ከም ሃገር ኢኻ ኣቑምካያ ማለት እዩ። ድሕሪኡ እውን ብድሆታት መጺኡ፣ ምዕቃብ ሃገር መጺኡ፣ ምህናጽ መጺኡ። ዜሮ ዜሮ ነዚ ዝገብሮ ከዓ መንእሰይ። እቲ መንእሰይ ከዓ ኣብ ኣስመራ ወይ ኣብቲ ጽላል ዘላታ ጥራሕ ወይ ኣብ ዝተሰርሐ ቀዲሙ ነገራት ተኮይንካ እቲ ቁጠባዊ ለውጢ ከዓ ክመጻልካ ከዓ ክብድ ብል እዩ። ሕጂ ምስ ከምዚ መንእሰይ ከዓ ለውጢ ይደሊ፣ ጽባቐ ይደሊ። ብፍላይ ከዓ ሕጂ ናይ ዓውሎማ ግሎባላይዜሽን ብዙሕ ነገራት ስለ ሃገርና ስለምንታይ ትኾነና ገለ ትብል። ግን መን እዩ ከምኡ ክገብራ? ኣብ መወዳእታስ እቲ መንእሰይ እዩ። ምስዚ ተሓሒዝክስ፣ ምስዚ ናትኪ ናይ ምውፋር ኣተሓሒዝኪ ንመንእሰይ እንታይ ክትብልዮ? ሕጂ ግድን ሃገርካ ክተማዕብላ እዩ ዘለካ ማለት እዩ። እቲ ትምህርቲ እውን ንኸምኡ እዩ ዝጠቕመካ። ሰብ ዝመሃር ዘሎስ ንሓንቲ ሃገር ከም ሃገር ስታንድ ክትገብር ወይ ከም ሃገር ደው ክትብል እዩ እቲ ዕላማ ማለት እዩ። ኣብ ሓንቲ ሃገር ከዓኒ፣ ናይ ምሁር ዓቕሚ ሰብ ተበዚሑ፣ እታ ሃገር ናብ ምዕባለ ቀልጢፋ ትውጨፍ ማለት እዩ። ሕጂ፣ ተማሂርካ፣ ናብቲ ስራሕ ዓውዲ፣ በቲ ተማሃርካሉ ክትሰርሕ እቲ ዝበለጸ ብልጫ እዩ ማለት እዩ። እቲ መንእሰይ ከዓ ከምዚ ናይ ተጻዋርነት ባህሪ ከማዕብል ኣለዎ ማለት እዩ። ከምዚ እቲ ሓንቲ ሶሉሽን ንሳ እያ ንሓደ ብድሆ ክትሓልፎ ተኾንካ ወይ ናብ ምዕባለ ክትሰግር ተኾንካ ማለት እዩ። ግድን ክትሓልፋ ኣለካ ነታ ሽግርሲ ናብታ ዝደለኻያ ደረጃ ወይ ናብቲ ሃገር ክትምዕብሎ ዘሎ ደረጃ ተኾይኑስ ግድን ተጻዋርነት ብተስፋ ብዓቕሊ ከዓ ክሓልፋ ኣለዎ ማለት እዩ። ሕጂ ነዚ ከምዚ ዓይነት ብድሆታት ከዓኒ፣ ብዓቕሊ ጼርካ ዝስገር ነገራት እዩ ማለት እዩ። ሕጂ ኣብ ምምዕባል ሃገር ከዓ፣ ኩሉ ብሓንሳብ ክትረኽቦ ኣይትኽእልን ኢኻ። ሕጂ እቲ ናይቲ መንእሰይ ፓርት ወይ ግደ፣ ናይ ምጽዋር ዓቕሊ ኤንድ ከምዚ ኣብታ ዘለዋ ከዓኒ ነብሱ ከማዕብላ ክፍትን ኣለዎ ማለት እዩ። ኣብዚ ዘሎ ሕጂ ኤርትራ መብዛሕትኡ ሲ፣ ካብ ዘይምሁር ምሁር እዩ ዝበዝሕ። ብፍላይ ሕጂ ዘሎ መንእሰይ ኩሉስ ዋላ ኣብ ገጠር ዘሎ ናይ ትምህርቲ ኣክሰስ ረኺቡ እዩ። በዚ ዘሎ ፍልጠትን ዓቕምን ክሃንጻ ይኽእል እዩ፣ ምስቲ ድሌት ሓዊስካ ማለት እዩ። ኮሌጅ ዝኣተወ ወይ ዩኒቨርሲቲ ዝኣተወ ሰብ ብዛዕባ ታሪክ ሃገራት የንብብ እዩ፣ ብድሆታት ዝሓለፈ ኣብ ታሪክ ትኽእል ኢኻ። ናይ ቻይና ናይ ቪየትናም ከተንብብ ትኽእል ኢኻ። ሃገራት ስካንዲኔቭያን ቁሪ ዝነበሩ ከመይ ገይሮም ድሓር፣ ነቲ ተፈጥሮስ ናብ ረብሖኦም ከም ዘውዓልዎ ብዙሕ ኢኻ ተንብብ ማለት እዩ። ከመይ ገይሮም ነብሩ ነይሩ ኢኻ ትብል። ተዛማድ ንሕና ሕጂስ እቲ ክላይመት ናይ ሙቐት እዩ። እዋ። ሙቐት እዩ፣ እቲ ዝሓሸ እዩ ንምቕያሩ ከማን። ቴክኖሎጂ ምሳኻ ሰብ ዋላ ኮንዲሽነር ምግባር እዩ። ከቢድ ብድሆታት ማለት ምስ ጸጋታት ዝመጽእ እዩ። ጸጋታትካ ዓብዩ፣ ኣታዊታትካ ተዓብዩ፣ እዋ። ነፍሲ ወከፍ ዝሰርሕ ዘሎስ ኮንዲሽነር ክትገብረሉ ትኽእል ኢኻ ማለት እዩ። ሕጂ፣ ምስ ከምዚ፣ ብፍላይ ከዓ፣ ናይ ገሊአን ናይ ሃገራት ምዕራብ ተሪእና፣ ናይ ርሑቕ ምብራቕ ኤስያ ተሪእና፣ እቲ ብድሆታት ናብዚ ሕጂ ደረጃ ምዕባለ ንክመፁስ ዝሓለፎ ብድሆታት ኣሎ እሞ፣ ምስ ከምኡ ትሒዝኪ ናትና ብድሆታት ክሳብ ክንዱ ኣሸጋሪ ድዩ? መንእሰይሲ ነዚ ክሰብሮ ይክእል ዶ? እንታይ ክትብል? ሕጂ ዝኾነት ሃገር ክትምዕብል እንተኮይና ግድን ብድሆታት ትሓልፍ እያ ማለት እዩ። እቲ ጸጋታት ከዓ ካብ ሃገር ናብ ሃገር ይፈላለ እዩ። ሕጂ ገሊአን ወላ በዓል ቻይና ሕጂ ብዙሕ ሪሶርስስ ዘይብለን ከሎ፣ እንተ ብፍልጠቶም ድዮም እንተ ኣእምሮኦም ስለ ዝተጠቐሙሉ ባሄር ቴክኖሎጂ ተወንጪፎም ብዙሕ ካረንሲ ከዓ የእትዮም ገለ ማለት እዩ። ሕጂ ኣብ ኤርትራ ከዓ ከምዚ ናብ ኩሉ ኮለል ከይበልና ብዙሕ ጸጋታት ኣሎ ይበሃል ማለት እዩ። ኣሎ ከዓኒ ሕጂ ከምዚ እዚ ጸጋታት ከዓኒ ዩቲላይዝድ እዩ ዝበሃል ክንጥቀመሉ ጥራይ እዩ ዘለና። ክንጥቀመሉ ነቲ ዘሎ ምሳና ጸጋሲ ተጠቒምና ነዛ ሃገር ከም ትምዕብል ጥራይ ኢና ንሕና ግደ ማለት እዩ። እዋ፣ ከምኡ እንዳሓሰብካ ምጥቃም እዩ እቲ ናይቲ መንእሰይ ፓርት ማለት እዩ። ነዚ ኣብዚ ሃገር ዘሎ ጸጋ ሸለል ከይበለ ክጥቀመሉ ኣለዎ ማለት እዩ። ኣብ መወዳእታ ሳሮን፣ ንስኺ ጓል ኣንስተይቲ ኢኺ፣ ጋሽ ባርካ ወፊርኪ ትሰርሒ ኣለኺ። ሳሮን ኣስመራ ዓብያ፣ ሕጂ ብጋሽ ባርካ ኣብ ሕርሻ፣ ዓዲ ዑመር ከባቢ ኣሎብያ ትርከብ ደላ፣ ኣብኡ ትሰርሕ ኣላ። ኣብ ገዝኣ፣ ተዓባቢኣ ፍልይ ዝበለ ክኸውን ይኽእል እዩ። ሕጂ ግን ነብሳ ክኢላ ትሰርሕ ኣላ። ንኻልኦት ከማኺ ደቂ ኣንስትዮ ብፍላይ ካብ ኮሌጃት ምስ ተመረቓ ጥራሕ ካብ ከባቢ ገዝአን ናይ 3-4 ኪሎ ሜተር ከይረሓቓ ክሰርሓ ዘይደልያ እውን ክህልዋ ስለ ዝኽእላ ነዚአን እንታይ ትብልየን? ምስ ህይወት ኣተሓሒዝኪ፣ ምስ ብድሆታት ኣተሓሒዝኪ ብልጫታት እውን ክመፅእ ከም ዝኽእል። ኣብ ህይወት ሕጂ ግድን ብድሆ ዘሎ እዩ። ኩሉ ሰብ ከዓ ኣብታ ከባቢ ክምደብ ኣይክእልን እዩ። ሕጂ ኩሉ ሰብ ኣስመራ ዘሎ ሕጂ ኣስመራ ክምደብ ደሊ፣ መንደፈራ ዘሎ ከምኡ ኣብ ከባቢኡ ክምደብ ደሊ፣ እሱ ድሌት ናይቲ መንእሰይ እዩ። ግን እቲ ክኸውን ዘሎ ከዓ ከምኡ ይኮነን ማለት እዩ። ሕጂ ንኣብነት ኣነ ቬተሪናሪ ሳይንስ ወዲኤ እንስሳታት ዝርከባሉ ቦታ ግን ኣስመራ ኣይኮነን። ሕጂ ኣስመራ ስለ ዘይኮነ ግድን ኣብዚ ክመፅእ ዘለና ኣብዚ እየን ዝርከባ ተን ጥሪት ማለት እዩ። ሕጂ ከምኡ ስለ ዝኾነ ከምዚ ነቲ ዘሎ ኩነታት እሞ ከዓ እዚ ኩሉ ተማሂርካ 4 ዓመት 5 ዓመት ሕጂ እኳ 6 ዓመት ተቐይሩ ኣሎ ከማን ተማሂርካ ሲ ብኡ ክትሰርሕ ኣለካ። ምክንያቱ ንኸንቱ ይኮንካን ተማሂርካ እቲ 4 ዓመት። ካልኣይ ከዓ ተማሂርካ ፍልጠት ትርስዓ እዩ እንድሕር ዳ ብግብሪ ተዘይርኢኻዮ ማለት እዩ። ተስተማሃርካዮስ ከንቱ እዩ ዝኾን ተዘይሰሪሕካሉ ብግብሪ ወይ ከም ተመክሮ ተዘይኣጥሪኻዮ ስለ ዝርሳዕ ሕጂ ኣብቲ ከም ጓል ማለት እዩ ኣብቲ ዝተመደብካዮ ስራሕ ክትሰርሕ ኣለካ። ሕጂ ነተን ደቂ ኣንስትዮ ከዓኒ ከም ሓቂ ብዙሕ ብድሆታት ኣለዎ። ነቲ ብድሆታት ሰጊረን ግን በቲ ዝተምሃሮ ክሰርሓ ይመክር ማለት እዩ። ገንዘብካ። ስለቲ ዝሃብክን።